ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም 17 ለካቲት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታት ተኻፍልም። ባይቶ ዞባ ደቡብ ኩሉ መዳያዊ ጽንዓትና ምስክር ስጥመትናን ዓወትናን ብዝብል ቴማ መበል 22 ስሩዕ ኣኼብኡ ኣቃኒዑ። ብደረጃ ዞባ ማእከል ዝተወደበ ውድድር ውጽኢት ምህዞን ሰንዓን ንዕዉታት ብምሽላም ተዛዚሙ። ኣብ ባዳ ንኡስ ዞባ ገልዓሎ ተሳታፍነት ደቂ ኣንስትዮ መኣዲ ትምህርቲ ዝምስገን ዕብየት ኣመዝጊቡ። ፕሬዚደንት ሓፈሻዊ ባይቶ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክግበርን ሰብኣዊ ረድኤት ክኣቱን ጸዊዑ። ዩክሬን ምስ ፈረንሳን ጀርመንን ሓድሽ ጸጥታዊ ስምምዓት ከቲማ። ቻይናን ኣሜሪካን ዘለወን ፍልልያት ብሃናጺ ጽምዶ ንምፍታሕ ዘኽእል ዝርርብ ኣካይደን። ባይቶ ዞባ ደቡብ ኣብ ዘቃንዖ መበል 22 ስሩዕ ኣኼባ በብጽላቱ ኣብ ዘቕረበ ጸብጻባት ዘትዩ። ከምኡ እውን ኣገደስቲ ውሳኔታትን ለበዋታትን ኣሕሊፉ። ወኪል ኤሪና ሸዊት ገብረ ብርሃን ብመልክዕ ጸብጻብ ንዘዳለወቶ ትሕዝቶ ገረ መስቀል ገረዝግሄር ከቕርቦ እዩ። ባይቶ ዞባ ደቡብ ኩሉ መዳያዊ ጽንዓትና ምስክር ስጥመትናን ዓወትናን ብዝብል ቴማ ብ15 ለካቲት ኣብ ዘቃንዖ መበል 22 ስሩዕ ኣኼብኡ ኣገዳሲ ውሳኔታትን ለበዋታትን ኣሕሊፉ። ኣቦ መንበር ባይቶ ዞባ ደቡብ መምህር ወልዳይ ገብረ ኣብ ዘስምዖ ቃል፣ ባይቶ ዝቖመሉ ሸቶታት ንምውቃዕ ኣባላት በብኮሚቴኦም ዝምስገን ስራሕ ከም ዝዓመሙ ብምጥቃስ፣ ነፍሲ ወከፍ ዜጋ ኣብነት ሓይልታት ምክልኻል ተኸቲሉ ኣብ ዝተዋፈሮ መደብ ስራሕ ግቡእ እጃሙ ብተወፋይነት ከበርክት ኣዘኻኺሩ። ኣባላት ባይቶ ድማ በብጽላቱ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ሓርበኛታት ስንኩላን ኲናት ኣብ ኣገልግሎት መጓዓዝያ ቀዳምነት ክወሃቦም፣ ኣብ ንኡስ ዞባ ሰንዓፈ ኣገልግሎት ባንክ ክጅመር፣ ኣብተን ካልኦት ከተማታት ቅድሚ ቀትሪ ጥራይ ዘሎ ኣገልግሎት ባንክ ድሕሪ ቀትሪ እውን ክቕጽል፣ ቤት ትምህርቲ ማእከላይን ካልኣይን ደረጃ ማይምነ ድማ ኣብ ክልተ እትፍለየሉ ባይታ ክጣጣሕ ዝብል ርእይቶታት ኣቕሪቦም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ንመደባት ስራሕ 2024 ኣመልኪቱ ዝርዝራዊ መብርሂ ድሕሪ ምሃብ፣ ካብ ተሳተፍቲ ንዝቐረበሉ ሕቶታት መሊሱ። ኣብ መወዳእታ፣ ባይቶ ዞባ ደቡብ ንቕሓትን ተሳትፎን ኣብ ውሑስ ምሕደራን ፍወሳን ኣከባቢ ክብ ንምባል ጽዑቕ ጎስጓሳት ክካየድ፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ንምውጋድ ድማ ጥቡቕ ክትትል ክግበርን ተሪር ስጉምቲ ክውሰድን ዝብል ውሳነታት፣ ከምኡውን ሃብቲ ገረብን እንስሳ ዘገዳምን ንምስሳንን ብጉድለት ኣዮዲን ዝስዕቡ ሕማማት ንምክልኻልን ነፍሲ ወከፍ ዜጋ ብዕቱብ ክሰርሕ፣ ሕጽረት ቀረብ ጸዓትን መጓዓዝያን ቆላሕታ ክግበረሉ፣ መምርሕታት መንግስቲ በቲ ዝግባእ ኣብ ትግባረ ክውዕል፣ ንቕሓት መንእሰያት ንምብራኽን ጠለባቶም ንምምላእን ድማ ህዝቢ እጃሙ ከበርክት ዝብል ለበዋታት ኣሕሊፉ። ኣብቲ ኣጋጣሚ፣ ሚኒስተር ፍትሒ ፈውዝያ ሃሽም ንሓፈሻዊ ዕማማት ናይቲ ሚኒስትሪ፣ ከምኡውን ሕብረተሰብ ኣብ መንጎኡ ዝፍጠር ግርጭት ብሽምግልና ንምፍታሕ ብዛዕባ ዝወጸ ኣዋጅ ቁጽሪ 184/2023፣ መደባት 2024 ብምግላጽ ኣባላት ባይቶ ኣበርክቶ ክገብሩ ተላብያ። ከም መቐጸልታ ናይቲ ኣብ ዞባታት ዓንሰባን ደቡብን ዝተኻየደ ብሃማመተ ዝተወደበ ውድድር ውጽኢት ምህዞን ሰንዓን ኣብ ዞባ ማእከል ተኻይዱ። ወኪል ኤሪና ዮናታን የዕብዮ ንዘዳለዎ ትሕዝቶ ኣማኑኤል ገብራይ። ብደረጃ ዞባ ማእከል ዝተወደበ ውድድር ውጽኢት ምህዞን ሰንዓን መሃዝነት መንእሰያት መሰረት ምዕባለ ብዝብል ቴማ ብ15ን 16ን ለካቲት ኣብ ኣስመራ ቀጽሪ መደበር ተኻይዱ። ኣብዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ተወዲቡ ብኣመሓዳሪ ዞባ ማእከል ኣቶ ፍስሃየ ሃይለ ዝተኸፍተ ውድድር 19 ትሕቲ ዕድመ ዝርከብዎም 50 መንእሰያት ስራሕቶም ከም ዘቕረቡ ሓላፊ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ማእከል ኣቶ ሳምሶም ክፍለ ገሊጾም። ኣብዚ ብውልቅን ብጉጅልን ዝተኻየደ ውድድር ዝቐረበ ስራሓት ምህዞን ሰንዓን ኣብ መዳያት ኤሌክትሮኒክስ፣ ኤሌክትሪክ፣ ኮምፒውተርን ዘተኮረ ምንባሩ ጠቒሱ ድማ፣ ክልተ ደቂ ኣንስትዮ ዝርከብኦም ቆልዑ ፈጠራዊ ክእለቶም ከንጸባርቑ ባይታ ዘጣጥሐ ከም ዝነበረ ገሊጾም። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ መዲን ብግዲኡ፣ ንዕላማ ናይቲ ኣቐዲሙ እውን ኣብ ዞባታት ዓንሰባን ደቡብን ዝተኻየደ ውድድር ምህዞን ሰንዓን ብምጥቃስ፣ ተመምዩ ዝተመርጸ ስራሓት ናብ ተገልጋሊ ህዝቢ ክሳብ ዝበጽሕ ምክትታልን ደገፍን ከም ዝግበረሉ ኣረጋጊጾም። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ፣ ሃገራዊ ማሕበር መንእሰያትን ተምሃሮን ኤርትራ ብማሕበራዊ ክብርታት፣ ብቑዕ ሞያን ስነ ፍልጠትን ዝተኾስኮሱ መንእሰያት ንምምልማል ንዘካይዶ ዘሎ ጻዕሪ ብምሙጋስ፣ ውድድር ንፈጠራ ዘተባብዕ ስለ ዝኾነ፣ ንምርኢት ዝቐርበሉ ኩነታት ብዕቱብ ክስርሓሉ ኣዘኻኺሮም። ኣብ መወዳእታ፣ ብዝወጸ ቅጥዕታት መሰረት ንዝተዓወቱን ብሉጽ ስራሕ ንዘቕረቡን ሽልማትን ወረቐት ምስክርን ተዓዲሉ። ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ዞባ ዓንሰባ፣ ኣብ ምውዳብን ምጥርናፍን ብኣዋጅ ሕጊ ዕዮ ዝመሓደራ ትካላት ኣተኩሮ ገይሩ ይሰርሕ ከም ዘሎ ገሊጹ። ሓላፊ እቲ ጨንፈር ኣቶ ብርሃን ገብራት ንኤሪና ኣብ ዝሃቦ ሓበሬታ፣ ሰራሕተኛታት ግቡኣቶምን መሰላቶምን ከም ዝፈልጡ ንምግባር፣ ከምኡውን ብኹለንተንኡ ብቑዕን ንቕሓት ዝዓጠቐን ኣፍራዪ ሰራሕተኛ ንምፍጣር ሓያል ጻዕሪ ይካየድ ከም ዘሎ ኣብሪሁ። ውዳበ ሓይሊ እዩ ዝበለ ኣቶ ብርሃን፣ ኣብ ቦታ ስራሕ ሓባራዊ ምርድዳእ ዝሰረቱ ጥርናፈ ምህላው ብዙሕ ረብሓታት ስለ ዘለዎ፣ ምሕያል ውዳቤታት ቀንድን ወሳንን ከም ዝኾነ ኣረዲኡ። ኣብ ዓመት 2023 ኣብ ምስፋሕ ውዳቤታት ብሕጊ ዕዮ ዝመሓደራ ትካላት ብሓፈሻ፣ ዘይተወደቡ ሰራሕተኛታት ኣብ ምውዳብን ንዝተወደቡ ስልጠናታት ኣብ ምሃብን ውጽኢታዊ ንጥፈታት ከም እተዓመ ድማ ሓቢሮም። ኣብዚ እዋን እዚ፣ ቴክኖሎጂ ኮምፒውተር፣ ምዝርጋሕ ኔትወርክን መስመር ኤሌክትሪክን ከምኡውን ምሕደራ ሕሳብን ንብረትን ዝኣመሰሉ ስልጠናታት ን100 ሰራሕተኛታት ይወሃብ ከም ዘሎ እቲ ዝረኸብናዮ ሓበሬታ ኣነጺሩ። ኣብ ምምሕዳር ከባቢ ባዳ ንኡስ ዞባ ገልዓሎ ኣብ ዓመተ ትምህርቲ 2023-24 ተሳታፍነት ደቂ ኣንስትዮ ኣብ መባእታ፣ ማእከላይን ካልኣይን ደረጃ ዝምስገን ዕብየት ከም ዘርኣየ ተገሊጹ። ኣብዚ ዓመት እዚ 132 ደቂ ኣንስትዮ ዝርከብኦም 550 ተምሃሮ ከም ዝተመዝገቡ ዝሓበረ ርእሰ መምህር ቤት ትምህርቲ ቦለሊ መምህር ከድር ኢብራሂም፣ ተሳታፍነት ደቂ ኣንስትዮ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብ መባእታ ብልዕሊ 13 ሚእታዊት፣ ኣብ ማእከላይ ደረጃ ብልዕሊ 22 ሚእታዊት፣ ኣብ ካልኣይ ደረጃ ኸኣ ብ2 ሚእታዊት ክብ ከም ዝበለ ኣብሪሁ። እቲ ዝተመዝገበ ዕብየት ሳላቲ ምስ ኮሚቴ ቤት ትምህርቲ ዓበይቲ ዓዲ ሃማደአን ሃማመተን ተዋሂዶም ዘካየድዎ ጎስጓሳት ምዃኑ እውን ኣገንዚቡ። ቤት ትምህርቲ መባእታ ማእከላይን ካልኣይን ደረጃ ቦለሊ ኣብ ዓመት 2018 ብዝሃረመ ህቦብላ ዝተሓወሶ ዝናብ ዕንወት ከም ዝወረዳ ዝዝከር እዩ። ኣብ ከተማ ከረን ንቕሓት ህዝቢ ኣብ ሕጊ ንምብራኽ ዝዓለመ ኣስተምህሮ ትማሊ 16 ለካቲት ንነበርቲ ሰለስተ ምምሕዳራት ከባቢ ተዋሂቡ። ኣዛዚ ካልኣይ መደበር ፖሊስ ቴሌንተ ኣመናይ ዘውደ፣ ሰላምን ድሕነትን ዝሰፈኖ ሕብረተሰብ ንምህናጽ፣ ኩሉ ኣካል ሕብረተሰብ ኣብ ሕጊ ዘለዎ ኣፍልጦ ከዕቢ መሰረታዊ ከም ዝኾነ ብምዝኻር፣ ንዝበደለ ዓገብ ምባልን ምስ ፖሊስ ብዝለዓለ ምትሕብባርን ናብ ሓድሽ ወለዶ ክሰጋገር ዝግባእ ክብርታት ከም ዝኾነ ገሊጾም። ኣብ ነፍሲ ወከፍ ምምሕዳር ከባቢ ዘለዉ ኣባላት ኮማዊ ፖሊስ ቀለልቲ ጉዳያት ብዕርቂ ኣብ ምውዳእ ዝምስገን ኣበርክቶ ከም ዘለዎም ብምጥቃስ፣ ህዝቢ ክተሓባበሮም ተላብዩ። ሓላፊ ምክልኻል ገበን ገብረሂወት ተስፋስላሴ ብወገኑ፣ ሕጊ ዘይምፍላጥ ካብ ተሓታትነት ከም ዘየድሕን ብምንጻር፣ ወለዲ ደቆም ካብ ገበናትን በደላትን ንኽርሕቑ ዕቱብ ምክትታል ክገብሩ ኣዘኻኺሮም። ኣብ መወዳእታ፣ ተራ ህዝቢ ኣብ ምውሓስ ጸጥታ ከባቢኡ ክሕይል፣ ሃሰይቲ ልምድታት ንምውጋድ ብዕቱብ ክስራሕ፣ ከምኡውን ዘይስነ ምግባራዊ ተርእዮታት ንምቅላስ ጻዕርታት ክዓዝዝ መዘኻኸሪ ቀሪቡ። ዝስዕብ ዜናታት ወጻኢ። ዝኸበርኩምን ዝኸበርክንን ተኸታተልትና፣ ምክትታልኩም ክትቅጽሉ ድማ ደጊመ ብኽብሪ ዕድመኩም። ፕሬዚደንት ሓፈሻዊ ባይቶ ውድብ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክግበርን ሰብኣዊ ረድኤት ክኣቱን ጸዊዑ። ፕሬዚደንት ደኒስ ፍራንሲስ ምስ ማዕከናት ዜና ቻይና ኣብ ዘካየዶን ሎሚ 17 ለካቲት ዝተዘርግሐን ቃለ መሕትት፣ ሓፈሻዊ ባይቶ ውድብ ሕቡራት ሃገራት ነቲ ከቢድ ሰብኣዊ ክሳራታትን ቅልውላውን ኣስዒቡ ዘሎ ግጭት ብዝምልከት ክልተ መሰረታውያን ውሳኔታት ከም ዘሕለፈ ብምዝካር፣ ተግባራውነት ናይቲ ውሳኔታት ንምርግጋጽ ኣባል ሃገራት እጃመን ክገብራ ኣዘኻኺሮም። እዚ ጻውዒት እዚ ዝቐርብ ዘሎ ብሰንኪ ኣልማሚ ደብዳብ እስራኤል ጠቕላላ ቁጽሪ ዝተቐትሉ በርጌስ ፍልስጤማውያን ልዕሊ 28,800 ከም ዝበጽሐ፣ ልዕሊ 68,550 ድማ ከም ዝቖሰሉ ኣብ ዝግለጸሉ ዘሎ እዋን እዩ። እዚ ከምዚ ኢሉ እንከሎ፣ ሰራዊት እስራኤል ኣብ ራፋሕ ደቡባዊ ወሽመጥ ቃዛ ብታንክታትን ድሩዓት መካይንን ዝተሰነየ ስርሒት ከበግስ ምድላዋት ይገብር ኣብ ዘለወሉ፣ ኣሜሪካ ንእስራኤል ተወሳኺ ደገፍ ኣጽዋር ከም እትገብር ኣፍሊጣ። በዚ ድማ ምምሕዳር ዋሽንግተን ንስጉምቲ እስራኤል ከም ዝቃወም ዝዘርግሖ ዘሎ መግለጺታት ካብ ዲፕሎማስያዊ ሃልኪ ዘይሓልፍ ምዃኑ እዮም ተንተንቲ ዝሕብሩ። ዩክሬን ምስ ፈረንሳን ጀርመንን ሓድሽ ናይ ነዊሕ ዓመታት ክልተኣዊ ጸጥታዊ ስምምዕ ከም ዝኸተመት ተጋዊሑ። ፈረንሳን ዩክሬንን ነዚ ስምምዕ እዚ ዝኸተማ ትማሊ 16 ለካቲት ፕሬዚደንታት ኢማኑኤል ማክሮንን ቮሎዲሚር ዘለንስኪን ኣብ ከተማ ፓሪስ ኣብ ዘካየድዎ ርክብ እዩ። ከም ኣካል እቲ ብክልቲኣቶም መራሕቲ ዝተበጽሐ ስምምዕ፣ ኣብቲ ዩክሬን ኣንጻር ሩስያ እተካይዶ ዘላ ኲናት፣ ፈረንሳ ተወሳኺ ወተሃደራዊ ንዋት፣ ስልጠና፣ ከምኡውን ልዕሊ 3 ቢልዮን ዶላር ወተሃደራዊ ደገፍ ክትገብር እያ። ከም ኣካል ናይቲ ን10 ዓመታት ዝቕጽል ስምምዕ፣ ዩክሬን ናብ ኣውሮጳዊ ሕብረትን ኪዳን ሰሜን ኣትላንቲክ ኔቶን ንኽትጽንበር ደገፍ ፈረንሳ ክትረክብ እያ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ተመሳሳሊ ዕለት ኣብ በርሊን ምስ ቻንስለር ጀርመን ኦላፍ ሹልዝ ን10 ዓመታት ዝጸንሕ ተመሳሳሊ ጸጥታዊ ስምምዕ ከም ዝኸተመ እውን ተሓቢሮም። በቲ ስምምዕ መሰረት ጀርመን ንዩክሬን ናይ 1.22 ቢልዮን ዶላር ወተሃደራዊ ደገፍ ክትገብር እያ። ብዘይካዚ ጀርመን ኣብ ልዕሊ ሩስያ እገዳታት ንምጽናዕን ናይ ሰደድ ማሕንቆ ንምትግባርን ክትተሓባበር ኣብቲ ስምምዕ ሰፊሩ ከም ዘሎ ሚኒስትሪ ምክልኻል ጀርመን ኣፍሊጡ። ህዝባዊት ሪፓብሊክ ቻይናን ኣሜሪካን ዘለወን ፍልልያት ብሃናጺ ጽምዶ ንምፍታሕ ዘኽእል ዝርርብ ከም ዘካየዳ ተሓቢሮም። ሚኒስትራት ጉዳያት ወጻኢ ክልቲኣተን ሃገራት ጎኒ ጎኒ እቲ ኣብ ከተማ ሙኒኽ ዝተኻየደ ኣህጉራዊ ዋዕላ ጸጥታ ኣብ ዘካየድዎ ርክብ፣ ኣሜሪካ ኣብ ልዕሊ ቻይናውያን ኩባንያታትን ውልቀ ሰባትን ኣጽኒዓቶ ዘላ እገዳታት ከተልዕል ኣብ ዘኽእል ዛዕባ ኣተኲሮም ተዘራሪቦም። ሚኒስተር ዋንግ ዩ ምስ ቻይና ዘይምጽማድ ዝብል ፖሊሲ መንግስቲ ኣሜሪካ ንዝኾነ ከም ዘየርብሕ፣ በንጻሩ ከኣ ንኣሜሪካ ከም ዝሃሲ ንሚኒስተር ኣንቶኒ ብሊንከን ከም ዝገለጸሉ እቲ ሚኒስትሪ ኣብ መግለጺኡ ኣስፊሩ ኣሎ። ክልቲኣቶም ላዕለዎት ዲፕሎማሰኛታት ብዘይካዚ ኣብ ኣህጉራዊ ጉዳያት ብሓፈሻ፣ ምዕባለታት ኲናት ዩክሬንን ሓውሲ ደሴት ኮርያን ድማ ብፍላይ ከም ተዘራረቡ ተገሊጾም። ፕሬዚደንት ሺ ጂንፒንግን ፕሬዚደንት ጆ ባይደንን ኣብ ወርሒ ጥቅምቲ 2023 ተራኺቦም ድሕሪ ዘካየድዎ ዝርርብ፣ ዝምድናታት ኣሜሪካን ቻይናን እወታዊ ኣንፈት ሒዙ ምጽንሑ ዝጠቕሱ ጸብጻባት፣ ኣሜሪካ ምስ ደሴት ታይዋን ዘለዋ ዝምድና ንምድልዳል እትወስዶ ስጉምትታት ክሳብ ዘየቋረጸ ግን፣ እቲ ዝምድና ክዓዝዝ ዘሎ ተኽእሎ ትሑት ምዃኑ የረድኡ። ሰኔት ኣሜሪካ፣ ምምሕዳር ፕሬዚደንት ጆ ባይደን ዘቕረቦ ኣብ ዞባ ኢንዶ ፓሲፊክ ንዝርከባ ብሓፈሻ ደሴት ታይዋን ድማ ብፍላይ ዝውዕል ናይ 8 ቢልዮን ዶላር ደገፍ ዝሓለፈ 13 ለካቲት ምጽዳቑ ዝዝከር እዩ። ቻይና ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ ብምጥቃስ፣ ኣሜሪካ ንፖሊሲ ሓንቲ ቻይና ከተኽብር እያ ብተደጋጋሚ ክትጽውዕ ጸኒሓ። ምትፍናን ማእከላይ ምብራቕ ንሂሩ ብዘለወሉ፣ ኢራን ሎሚ 17 ለካቲት ብውሽጣዊ ዓቕማ ዘማዕበለቶ ሓድሽ ኣጽዋር ንምርኢት ኣቕሪባ። ኣብቲ ምርኢት ጸረ ባለስቲካዊ ሚሳይል ከምኡውን ጸረ መጥቃዕቲ ኣየር ሚሳይል ከም ዝቐረበ ተሓቢሩ ኣሎ። እቲ ጸረ ባለስቲካዊ ሚሳይል ኣብ ዝተኻየደሉ ፈተነ፣ ካብ 120 ክሳብ 180 ኪሎ ሜትር ኣብ ዘሎ ርሕቐት ንሽዱሽተ ተኸታታሊ መጥቃዕትታት ናይ ምፍሻል ዓቕሚ ከም ዘለዎ ከኣ ሚኒስትሪ ምክልኻል ኢራን ኣፍሊጡ። እቲ ጸረ መጥቃዕቲ ኣየር ከኣ ኣርባዕተ ሚሳይላት ዝዓጠቐ ምዃኑ ዝሓበረ እቲ ሚኒስትሪ፣ ኣብ ኣስታት 50 ኪሎ ሜትር ርሕቐት ንዘሎ ዒላማ ብልክዕ ናይ ምዕናው ዓቕሚ ከም ዘለዎ ገሊጹ። እዚ ኣጽዋር እዚ ኣብ ቀረባ እዋን ናብ መሳርዕ ሰራዊት ክትጽንብሮ ምዃና ኢራን ኣፍሊጣ ኣላ። ኣሜሪካን እስራኤልን ምስ ኢራን ጥቡቕ ዝምድና ከም ዘለዎም ንዝግለጹ ዕጡቓት ጉጅለታት ዒላማ ዝገበረ መጥቃዕትታት ኣብ መሬት ሶርያን ዒራቕን ኣሐይለንኦ ከም ዘለዋ እዩ ዝግለጽ። ጃፓን ሎሚ 17 ለካቲት ሓድሽ ቴክኖሎጂ ዝሓዘለ መንኮርኮርን ሳተላይትን ብዓወት ናብ ዙርያ ምድሪ ከም ዝለኣኸት ተጋዊሑ። እቲ ኣብ ዓመት 2023 ኣብ ዝተኻየደሉ ክልተ ተኸታታሊ ፈተነታት ፍሽለት ኣጋጢምዎ ዝነበረ H3 ዝተሰምየ መንኮርኮር ዕዉት ጉዕዞ ብምክያድ ኣብ ዙርያ ምድሪ ከም ዝበጽሐ ከኣ ተሓቢሩ። እተን ኣብ ዙርያ መሬት ዝርከባ ሳተላይታት ባህርያዊ ሓደጋታትን ብከላን ንምግታእ ዝሕግዝ ሓበሬታ ኣብ ምልኣኽ ከም ዝነጥፋ ሰብ መዚ ጃፓን ሓቢሮም። እቲ 33 ሚልዮን ዶላር ዝወደአ ፕሮጀክት ብዋጋን ዓቕምን ኣቐዲሞም ካብ ዝማዕበሉ ዝያዳ ኣርባሒ ከም ዝገብሮ ኸኣ ይግለጽ። ጃፓን በዚ ሓድሽ ቴክኖሎጂ ተጠቒማ ክሳብ 2030 ዓመተ ምህረት ልዕሊ 20 ሳተላይታት ናብ ዙርያ ምድሪ ክትልእኽ መደብ ከም ዘለዋ እያ ኣፍሊጣ ዘላ። ኣብ ካናዳ ኣብ በረድ ዝዓብለሎ ከባቢታት ዝተኸስተ ዘይንቡር ሓደጋታት ባርዕ መሮር ብዓቐንን ብዝሕን ብምውሳኹ ከቢድ ከባብያዊ ዕንወት ከም ዘውረደ ተገሊጹ። እቲ ሓደጋ ባርዕ መሮር ብዘውረዶ ዕንወት ጫካታት፣ ብክለ ኣየርን ካልእ ክሳራን ከም ዝወሰኸ ዝጠቐሱ ሰብ መዚ ኣሃዱታት መጥፋእቲ ሓዊ ካናዳ ኣብ ትሕቲ ቁጽጽር ንምውዓሉ ዝካየድ ጻዕሪ ከም ዝኸበደ ኣረዲኦም። ኣብቲ ሃገር ኣብ ዓመተ 2023 ብዝተኸስተ ሓደጋታት ባርዕ መሮር ልዕሊ 18 ሚልዮን ሄክታር ጫካታት ከም ተሃሞኸ ዝጠቐሱ ጸብጸባት፣ እዚ በረድ ኣብ ዝዓብለሎ ኩነታት ኣየር ዝኽሰት ባርዕ ብዓይነቱ ፍሉይ ስለ ዝኾነ ዝያዳ ስግኣት ከም ዝፈጥር ከኣ ይሕብሩ። ክሊማዊ ነውጺ ቀንዲ ጠንቂ ናይዚ ከምዚ ዓይነት ተርእዮታት ሓደጋታት ባርዕ መሮር ከም ዝኾነ እዮም ሰብ መዚ ምክትታል ሜትሮሎጂ ካናዳ ዝገልጹ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ባይቶ ዞባ ደቡብ ኩሉ መዳያዊ ጽንዓትና ምስክር ስጥመትናን ዓወትናን ብዝብል ቴማ መበል 22 ስሩዕ ኣኼብኡ ኣቃኒዑ። ብደረጃ ዞባ ማእከል ዝተወደበ ውድድር ውጽኢት ምህዞን ሰንዓን ንዕዉታት ብምሽላም ተዛዚሙ። ኣብ ባዳ ንኡስ ዞባ ገልዓሎ ተሳታፍነት ደቂ ኣንስትዮ መኣዲ ትምህርቲ ዝምስገን ዕብየት ኣመዝጊቡ። ፕሬዚደንት ሓፈሻዊ ባይቶ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክግበርን ሰብኣዊ ረድኤት ክኣቱን ጸዊዑ። ዩክረይን ምስ ፈረንሳን ጀርመንን ሓድሽ ጸጥታዊ ስምምዓት ከቲማ። ቻይናን ኣሜሪካን ዘለወን ፍልልያት ብሃናጺ ጽምዶ ንምፍታሕ ዘኽእል ዝርርብ ኣካይደን። ክቡራትን ክቡራንን፣ ሎሚ ቀዳም 17 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።